راديو إيرنا تويتر ጸግዒ ሓይልታት ትግራይ ሒዙ ክብል መንግስቲ ኢትዮጵያ ወግዓዊ ጥርዓና ኣቕሪቡ። ፕሬዚደንት ሶማልን ኣሚር ቀጠርን ኣብ ህልው ኩነታት ሶማልን ናይ ምትሕጋዝ መደባትን ዘትዮም። ሰራዊት ዩጋንዳ ዕጡቓት ንምህዳን ዶብ ሰጊሩ ናብ ኮንጎ ከም ዝኣተወ ተገሊጹ። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ሓደ ካብቶም ናይ ዓለምና ዝዓበየ ማሕበራዊ ሚድያታት ዝኾነ ትዊተር ጸግዒ ሓይልታት ትግራይ ሒዙ ክብል መንግስቲ ኢትዮጵያ ወቒሱ። እቲ ትካል ኣብ ልዕልቶም ንሓይልታት ትግራይ ኣብ ትዊተር ብተሬር ዝነቕፉ ወገናት ናይ ምእጋድ ስጉምቲ ምውሳዱ መንግስቲ ኢትዮጵያ ክሲ ከም ዝመስረተ ንኣፈኛ ቢለነስዩም ብምጥቃስ ኣገልግሎት ዜና ፈረንሳ ሓቢሩ። ትዊተር ደገፍቲ መንግስቲ ኢትዮጵያ ንዝኾኑ ድምፅታት ይዓብስ ኣሎ ዝበለት ኣፈኛ ናብቲ ትካል ወግዓዊ ጥርዓን ከም ዘቕረበ ረጋጊጻ። እንተኾነቶም ብትዊተር ተዓፊኖም ዝበለቶም ደገፍቲ መንግስቲ ኢትዮጵያ ዝኾኑ ድምፅታት ብዝርዝር ኣይጠቐሰትን። ትዊተር ኣብ ኢትዮጵያ ምዝካየድ ዘሎ ናይ ብሔር ግጭታትን ኩናት ትግራይን ብዝተሓሓዝ ምስ መትከላት ሰብኣዊ መሰላት ዘይሳነዩ ንምጽውዋርን ክብርታትን ሕብረተሰብ ዝጸረሩ ግጭታት ዝትኽትኹን ካልእ ስነ ምግባር ዘይሓለውን ዝበሎም መልእኽታት ከም ዝኣሊ ብወግዒ ገሊጹ እዩ። እቲ ትካል ከምዚኦም ዝኣመሰሉ ሓያሎ ተርእዮታት ንምውጋድ ካብ ኢትዮጵያ ብምትእሳር ንዝመፁ መልእኽታት ከም ዘይረኣዩ ንምግባሮም ቴክኒካዊ ምትዕራይ ከም ዝገበረ ቅድሚ 3 ሰሙን ኣፍሊጡ እዩ። ብፍላይ ድሕሪ ኩናት ትግራይ ኣብ ዜጋታት ኤርትራን ኢትዮጵያን ኣብ ከም ትዊተር፣ ፌስቡክን ቲክቶክን ዝኣመሰለ ማሕበራዊ ሚድያታት ዘለፋ ግጭታት ዝዕድም ሕብረተሰብ ባህልን መንነትን ዘቆናጽብን ካልእ ስነ ምግባር ዘይሓለወን ጽሑፋት ይኹን ምስልን ስእልን ምዝርጋሕ ልሙድ ተርእዮ እናኾነ ክመጽእ ጸኒሑ። ፕሬዚደንት ሶማል መሐመድ ፋርማጆ ናብ ቀጠር ወግዓዊ ናይ ስራሕ ምብጻሕ ኣካይዱ። እቲ ፕሬዚደንት ምስ በዓልቲ ቤቱን ሚኒስተር ጉዳያት ወፃኢ ዝርከቦም ክልተ ሚኒስተራትን ተሰኒዩ ኣብ ሳልስቲ እዚ ናብ ቀጠር ምስ ኣተወ ኣብ ህልው ኩነታት ሶማልን ናይ መጻኢ ምትሕጋዝን ብዝምልከት ምስ ኣሚርታ ሃገር ሼክ ታሚም ቢን ሓማድ ኣታኒ ከም ሰመያየጠ ማዕከን ዜና ዘኢስት ኣፍሪካን ሓቢሩ። ኣብ ርእሲ እዚ ክልቲኦም መራሕቲ ኣብ ጉዳይ ምርጫ ሶማል ብዝምልከት ተመያይጦም ክኾኑ ከም ዝኽእሉ ተቃወምቲ ወገናት ሶማል ገሊጾም። ኣቐዲሙ ብዝሓለፈ ወርሒ ብጉዳይ ምርጫን ምልኣኽ ሰራዊት ሶማል ናብ ኤርትራን ምስ ፕሬዚደንት ፋርማጆ ክሳሓብ ዝጸንሐ ቀዳማይ ሚኒስተር ሑሴን ሮብለ ኣብ ቀጠር ብምብጻሕ ምስ ኣሚር ታሚም ከም ዝዘተየ ማዕከናት ዜና ሶማል የመልክታ። ዑደት ቀዳማይ ሚኒስተር ናብ ቀጠር እውን ኣብ ክልተኣዊ ዝምድና ዘተኮረ ተባሂሉ ተጠቒሱ። ይኹን እምበር ቀንዲ መዋሊት መንግስቲ ሶማል ዝኾነት ቀጠር ኣብ ምርጫ ሶማል ክህልዋ ዝኽእል ኣበርክቶ ንምምይያጥ ዝዓለመ ምንባሩ ተቃወምቲ ወገናት ይሕብሩ። ብተረጋጋሚ እዋን ክናዋሕ ዝጸንሐ ምርጫ ሶማል ኣብ መጀመርያ ወርሒ 2022 ንምክያዱ መደብ ከም ዘሎ ይዝረብ። ኣብ ለካቲት 2021 ስልጣኑ ዘብቅዐ ፕሬዚደንት መሐመድ ፋርማጆ ብዘይ ምርጫ ን2 ዓመታት ኣብ ስልጣን ንምቕጻል ወሲኑ እኳ እንተነበረ ኣንጻሩ ብዝተኻየደ ጎንፅን ተቃውሞን ዕጡቓት ሓይልታት ስልጣኑ ኣብ ዝካየድ ምርጫ ከረክብ ከም ዝተሰማምዐ ይዝከር። ዩጋንዳ ኣብ ዞባ ኪቩ ዝንቀሳቐሱ ዕጡቓት ንምህዳን ምስ ዴሞክራሲያዊት ሪፐብሊክ ኮንጎ ብሓባር ዝስለፍ ሰራዊት ከም ዝለኣኸት መደበር ቴሌቪዥን ፈረንሳ ኣቃሊሓ። ሰራዊት ዩጋንዳ ምስ ኮንጎ ዘዳውብ ከባቢታት ኖብሊ ሰጊሩ ናብ ሰሜናዊ ኪቩ ከም ዝኣተወ እታ መደበር ቴሌቪዥን ናይ ዓይኒ መሰኻኽር ብምጥቃስ ሓቢራ። ዩጋንዳ ኣብ ጎኒ ሰራዊት ዴሞክራሲያዊት ሪፐብሊክ ኮንጎ ብምስላፍ ኣብ ምብራቕቲ ሃገር ሰሜን ኪቩ ንዝንቀሳቐሱ ዕጡቓት ንምጥቃዕ ሰራዊታ ክትልእኽ ምዃና ንኣዋርሕ ክግለጽ ጸኒሑ እዩ። ኣብ ወርሒ ግንቦት ናይዚ ዓመት እዚ ላዕለዎት ወተሃደራውያን ኣዘዝቲ ዩጋንዳ ናይ ሓባር ማእዘዚ ንቑጣ ንምቋም ኣብ ዞባ ኪቩ ናይ ዝርከብ ቤኒ ዝተባህለ ቦታ ከም ዝበጽሑ መንግስቲ ኮንጎ ምግላጹ ይርስዕን። ዩጋንዳ እስላማውያን ጥሩፋት እዮም ንእትብሎም ብኪዳን ዴሞክራሲያውያን ሓይልታት ዝፍለጡ ዕጡቓት ንምድምሳስ ሰራዊታ ናብ ኮንጎ ልኢኻ ዘላ ነቲ ኣብ ዝሓለፈ ቅንያት ኣብ ካምፓላ ዝተኻየደ 3 መጥቃዕትታት ትጉጅለ ከም ዝፈጸሞ ኣብ እትወቕሰሉ ዘላ እዋን እዮም። ምስ ዩጋንዳ ብዝዋሰን ዞባታት ሰሜን ኪቩን ኢቱሪን ወተሃደራዊ ምሕዳር ኣዊጁ ዝርከብ መንግስቲ ዴሞክራሲያዊት ሪፐብሊክ ኮንጎ ብወገኑ እቶም ዕጡቓት ካብ 2019 ኣትሒዞም ከካይድዎ ብዝጸንሑ መጥቃዕቲ ኣማይት ሰላማውያን ሰባት ከም ዝቐትሉ ይኸስስ።
መበቆሉ ካብ ዩጋንዳ ዝበሃል ኪዳን ዲሞክራሲያዊ ሓይልታት ምሳል ቃዒዳ ዳዒሽን ዕጥቃት ጉጅለታት ሶማልን ምትእስሳር ከም ዘለዎ መንግስቲ ዩጋንዳ ይጠቅስ። እቲ ጉጅለ ዝንቀሳቐሰሉ ከባቢታት ብፍላይ ኣብ ዩጋንዳ ኣኽራሪ እስላማዊ ስርዓት ናይ ምስፍሕፋሕ መደብ ከም ዘለዎ እውን እቲ መንግስቲ የመልክት። ዜና ኣብዚ ይፍጸም። إذاعة الرنا الدولية صوت أريتري مستقل. راديو إيرنا ناصا دمص إرتراويان. حرقت انت زي بزي حمص أي واحدون بيرقالن فسها. راديو إيرنا ناصا دمص إرتراويان. ኣብ ኤርትራ ሓርገጽ ክትቀሰሉ ካብ ዝኽእል ምኽንያታት ሓንትን ቀንድን ዝኾነት እታ ንብዓት ሓርገጽ እትብል ዝውትር ትበሃለያ። ሓርገጽ ብተፈጥሮኡ እናሓየኸ ናይ ምንባዕ ባህሪ ስለ ዘለዎ ኸያ ንሓደ ናይ ምሰልን ምድንጋጽን ናይ ሓሶት ንብዓትን ዘርኢ ወይ እውን ኣምሰሎ ዝኾነ ሰብ እቲ ዘርእዮ ስምዒት ምስ ንብዓት ሓርገጽ ብምምስሳል ዝግለጽ። إذا أباهلا أمبار كم تبزح أب حد قنقان بهلن زدرت أباهلاتات ويون مسلاتات زي كونس أبوزح قنقاتاتن هاجراتن ون بلكعتب تجرنيا زوهبا ترجمة في الاتياع. حرقت إن حيغني من بعد فترة يهلو أمبر مجبوب مركبو بزسمعو حجوس ويعقبه ديوز نبع ويسنك الدايو بزلو حزن النجاتن. بقندو تني حرقت نبعتك نايد ستاديو نايقوهي. زبلون كالوتن حطات بملعل نبعت حرقتن نبعت مسلوي سبن أبيناي نتبيهم زرخبو مفتاشن من مسالن أيتسلقن. حرقت كابتوم بقراويت كغلص زخلو زجكنو انسات بمخانو خا انتو حدا نبعتو نسل حزن قدياتو زي مخانو رقصنيا مخان زي كالاي كونن. امبار اتاب إرترا كابلاونتو زياده بأباهلا زتقاس حرقت أب عالمك بخمين أبينيو زتقاس نزبل نتبي قال زرزر كوسخ. قربت حرقت أم مسرح استفلاليو وتسيت قربت زخونو كبرات نقرات كمنا إيد بورصا جاما قلفن كالإن سلازوعل بسن حرقت استفلالي سلماتن مقايد ستاتن سلاسراح سقا حرقت تعوما برئيس مخانو تعناوي ربحاتات كمزلون سلازتقاس أب حرشا حرقت عبو فرتاتيو زكايد. أب تروبيكاوي زوب أفريقيا، آسيا، أمريكان، أستراليان دما ببسحن زتفلاليو عينت حرقتن يركبو. أب كالياتن وحازيتاتن كمون أب تقلزلو بوتاتن نايج أوان ماي كوابيتاتن كنوبرو خمزخلو بزعب حرقت زقلتو صحفات يردو. كينيا، دوب أفريقيا، زيمبابوي، زامبيا، أستراليا، إسرائيل، كامبوديا، بوتسوانا، تايلاند، فيتنام، قال خبتن بوزحات بحرشا مفري حرقت زتقاس هاجرات عالمنا خوينن اتس عبي ني حرقت حرشا ومفرد ما اب تايلاند يركب. بزعب حرقت ازن كمزن كابلنا مبقسي مخنياتنا بزخونة أقاطامي كحلف. راديو إيرنا ناصا دمص إرتراويان. أب حدا زخر ندت مريم مالت حدار تيون زفترو نس زبلم تأخاب من اسيات دك إرترا أب سدتيو. مسئل بنافقوتن قبتات اموان أب زرات امنا برا سدت اتوم دمك اتوم مس مخنياتوم زي متأتن متأخابات كي ترفو نتكبيت زعنات سدت تأيكي نتخابلو مبدوز وطأ حلوات دما ملسايم كبالي كال. انبقر نقدت مريم تيون أسمران مزكار أب زتفتر متأخاب أب مونغو كاب استفلالي بوتاتات إيرترا تسددو من اسيات دك أنستيون تبعتيون كوفيلنا وجع كاب نجمر ساعتات حالفو نيرو. مريم تيون أسمرا كون قدت راهي كونن سراحتنيا منقستي تمهارو بزوح كال انتفتات سبخرو اللو بعاليو ناي مبزحتنا قنكا نايك المعامتات تمكرو حويسنا زت أمرنا يا حسابيا بوبي لادما اتابوزحن حيدتن عمقوتن لهمتن تباهيلو خقلت زخقل ممس سمنان عدمينان كفلال زخقل ببينو تمكروتاتن زخرتاتن سندنا لا كتماسمرا أرستنا قنت بزعباتي كم رئيس ختم هاجر كل وازقبو درجة دحانسكن سوسيترف كم زخونت كتماك توننو زنبرا مسلي إذا كله تليفون
ከም ዝኾነት ህዝቢ ዝነብረላ ዓዲ ክህልዋ ዝግብኦ መሰረታዊ ኣገልግሎታትን ቀረባትን ብስእነትን ጭንቅን ህዝቢ ዘሕልፎ ዘሎ ሃለዋት ዘዘለና ሓበሬታ ጸንበርና ካብቶም ካብ ቀንዲ ጎደናታት ዘለዉ ህንጻታት ካብ መናድቕቲ ተቐሊጡን ተተገማሚዑን ናብ መሬት እናወደቐ ንሓላፊ መንገዲ ኣብ ዝኹርብብ እርጋናን ዕርቃናን እውን ግዜ ወሰድና ብዕላል ናብታ ንግደታ ተብዕል ዝነበረት ኣስመራ ነጊድና ንፈልጦምን ንዝክሮምን ጎደናታትን ህንጻታትን ጠቐስና ሓደ ካብ መንጎና ከዓ ቅድሚ ገለ ዓመታት ምስ ዓርኩ ግዳይ ናይ ካብ መንደቕ ናይ ሓደ ደርቢ ዝጸደፈ ቅላጥ መንደቕ ኮይኑ ምንባሩ ኣዘንተወ ኣብዚ ዕላል እታ ዝደሓረት ስደተኛ ኣነ ነበርኩሞ እቲ መናድቕ ካብቲ ንሳቶም ዝፈልጥዎ ኣብ ዝበኣሰ ደረጃ ከም ዝሓደክዎ መስከርኩ ክሳብ ሕጂ እንታይ ስዒቡ ክኸውን ከም ዝኽእል ክንስእል ኣብ ምፍታና ከዓ እንታይ ኮይኑ ይባ ክሕደስ ዘይከኣለ ሓተተ ሓደ መን እሞ ዝሕተት መን ከይ ዝምልስ ሕቶኻ ከም ኩሎም ቶም ዘይተመለሱ ስለምንታይ እዮም ዝብል መልስ ረኸበ እቲ ምኽንያት እኮዩ ፍጹም ዘይርድኣኒ ድማ ወሰኸ ነቶም ከምኡ ዝገብሩኸ እቲ ምኽንያት ይርድኦም ዶ ትብሎ ኣብ ክንዲ መልሲ ሕቶ ተቐቢሉ ብዛዕባ ምሕዳስ ሽምጉል ህንጻታት ኣስመራ መልሲ ዘይተረኽቦ ዕላልና ናብታ ኣብ መላእ ሃገር ዝተኻየደ ገዛውቲ ናይ ምፍራስ ወፈራ ሰገረ ከመይ ገይሩ ግን ክንደይ ሚልዮናት ዝፈሰሶን ክንደይ ስድራ ቤት ዘዕቆበን ገዛውቲ ብኹም እገባብ ንምፍራስ ቀሊል ዝኸውን ካልእ መተዓልልትና ሓቲቱ ንሕና እቲ ህንጻ ክፈርስ ከሎ ኣእማኑን ሕጹኡን ብዓይንና ስለንርአዩና ንዑን ጠቅስ ዘለና እምበር ነቲ ሕብረተሰብ ከዓ እኮ ከምኡ ገይሮም እዮም ኣፍሪሶሞ እቲ ብዘይርአ መስርሕ ኣብ ዝተናውሖ ጉዕዞ ዘዕንወና ብዝእርነብን ዝጭበጥን እኮ እዮም ኣርዮሙና ኣነ ግን ኩሉ ነገር እዩ ዘይርድኣኒ ተቐባበልና እቶም ሕቶታት ከም ሓድሽ ዝቐስቀስዎ ግራመታት ብቐሊሉ ክነፍሰልና ስለ ዘይከኣለ ከዓ መልሲ ዘይጽበዩ ካልኦት ሕቶታት እውን ካብቶም ዝቐደሙ ዘይተፈልዩ ሓሳባት ደጋገምና እቲ ሃብቲ ውልቀ ሰባት ጸጋ ናይ ሃገር ምዃኑ ስለ ዘይሓስቡ ዶ ሕቶ ዝመስል ገምጋም ቀረበ ካብ ዝፈርስ መንግስቲ ይውረሶ ስድራ ቤታት ኣይከላበታ እቲ መንግስቲ ኸ ይኸስብ ካብ ምፍራስ ግን ዝረብሕ ኣካል የለን ዝብል ሓሳብ ዘቕርቡ ዓበይቲ ዓዲ ናይ ገለ ከተማታት ምንባሮም ሰሚዐ ነይረ ዝብል ምስክርነቱን ሰዓበ ኣነ ባዕለይ ዝፈልጦ ወናና ሓደ ህንፃውን ሚልዮናት ናብ ሕፃ ካብ ተቐይርዎ ኣታዊኡ ንደቂ ስውኣት ኣብ ዝውዕል መዓላ ክትውዕል ውሰድዋ ኢልዎም እንተኾነ ግን ድዋዕዋዕ ቢሎማ ኣነ ሽዑ ኣብኡ ነይረ ወስኻ ካልእ እዚ ኩሉ ግን መን እዩ ዝእዝዞ ሓተተቲ ኣቐዲሙ ስለምንታዩ ህንጻታት ክሕደስ ዘይፍቀድ ዝብል ሕቶ ዘቕረበ መተዓልልትና ስም ረቑሑ ንሕቱኡ ዝመለሰ ግን ኣይነበረን ኣብ ክንድኡስ ነዚ ፍሉጥሲ እንታይ ክትሓተሉ ኢኻ ክትርጎም ዝኽእል ሰሓቕ ሰዓበ ዲጋታት ሰሪሕካ ሓርገጽ ምፍራይ ደኣ እንታይ ክበሃል እዩ ካልእ ዛዕባ ኣልዓለት ጸጸኒሓ ኣብ ምትእንጋድ እትነጥፍ ዝነበረት መንእሰይ ሓድሽ ግን ከዓ ካብቲ ሒዝናዮ ዝጸናሕና ርእስቲ እምበር ካብቲ ዝጸናሕናዮ መንፈስ ዘይውፅእ ሕቶ ከዓ እዩ ነይሩ ዝበስሑ ድማ ብዛዕባ ኣብ ዲጋታት ሓራግጽ ናይ ምፍራይ ተግባር ዘለዎም ሓበሬታ ወስኹ እዞም ኣብ ዲጋታት ይፈርለዉ ዝተባህሉ ሓራግጽ ምስቶም ኣብ መንበረ ስልጣን ኤርትራ ዘለዉ ሓራግጽ ምስ ተደመሩ ዳርጋ ምልእቲ ሃገር ብሓራግጽ ዝተጎብአት ክሳብ ዝስምዓና ደንጸወና እዚ ዕዮ ህዝቢ ካብ ጥቕምታት ሓራግጽ ተረባሐ ምእንቲ ክኸውን ተባሂሉ ዝተገብረ ዘይምዃኑ ርጉጽ እዩ ብሰንኪ ብልሹውን ጉዕዙይን ምሕደራ ብሰንኪ ዓማፅን ጨኳንን መሪሕነት
ገና ናይ ሃብቲ ባሕርናን ማዕድናን ከርሲ መሬትና ተረባሕቲ ክንከውን ዘይከኣልና ህዝቢና ምስ ጸጋታትና ዝደኸና ምስ ስንኩት እንጀራና ዝጠመና ካብ ግምጁ መሬትናን ማሙቕ ቤትናን ከም ንነፍጽ ዝኾንና ህዝቢ ኢና። ሬድዮ ኤረና ናጻ ድምፂ ኤርትራውያን እቲ ዕላል ምፍራይ ሓራግጽ ምስ ምዝዛም ምትእኽኻቡን ክርስዖ ስለ ዘይከኣልኩ ብዛዕባ ሓርገጽ ዝገልጹ ጽሑፋት ብምፍታሽ ቀጺለዮ። ሓርገጽ ካብ ኩሎም ፍጡራት ዋላ እውን ካብ ሰባት ንላዕሊ ኣቓልቦ ገበርትን ሓደግትን ዓድና ዝሰሓበሉ ምኽንያት እንታይ ኮን ይኸውን ንዝብል ሕቶ ዝኸውን መምለሲ እግሪ እንተተረኽበ እንተኾነ እታ ብውሕድ ቁፅሪ ኣብ ፈለጋሽ ሓራግጽ ከም ዝረኣዩላ እትጥቀስ ኤርትራ ኣብ በረኻታት ብሕርሻን ሞጓሰን ዝናበር ህዝቢ ጥሪት ክዕንገላሉ ጓሶት እውን ክሕንብስሉ ትፅቢት ኣብ ዝግበረሉ ዲጋታት ብዝሕንቅቑ ሓራግጽ ነቲ ቁፅሪ ክባቢላ ዋሕደ ሓራግጽ ክትፍውስ ናይ ምድለያ ምስጢር ገና ብውሕት እዩ ዘሎ። ዲጋታት ንጥቕሚ ሓረስታይ ካብ ምውዓሉ ንላዕሊ ንእዲ ሕዝኖት ሓራግጽ ምግባሩ ዝያዳ ዘገድስከ ስለምንታይ ኮን እዩ? እዛ ኣርእስቲ ደጊመ ምስ ካልእ ፈላጥየይ ኣብ ዕላል ቴሌፎን ኣልዒልዮ። መተዓልልተይ ስደተኛ ወናኒ ብእከይ መንቀኝነት እቲ ኣብ ኤርትራ ዘሎ ስርዓት ዝቆሰለት ልብን እዩ። ትፈልጥ ዲኻ ኣብ ዓለም 14 ዓሌታት ሓራግጽ ከም ዘለዉ እቶም 7 ዓይነት ሓራግጽ ድማ ኣዝዮም ሓደገኛታትን ተጓዳእትን ምዃኖም። መጀመሪ ናይ ዝቕጽል ኣርእስቲ ኾነኒ እቶም 7 ሓደገኛታት ዓይነት ሓራግጽ ዝበልኪኦም ህግደፍ ሓዊስካ ዲ ብዘይ ህግደፍ ኣብ ዝቕጽሉ ኣለዉ ኸይብለካስ ኣብቲ ዝርዝር ኣይረኸብክዎምን። ህግደፍ እኮ ብዛረቡ ሓራግጽ ዝቖመ ምትእኽኻብ እዩ። ፍልሊ ርኸቢ እንተ ዝብለኪ ካብ ሓንቲ ነጥቢ ፍሕት ኣይምበልክን እንተ ነፊዕኪ ክልተ ምምስሳር ርኸብ እንተ ትብልኒ ግን ተር መበልኩልኪ። ክልቲኦም እቶም ዝዛረቡን ዘይዛረቡን ሓራግጽ ኣብ ዓዲ ሓሎ ይርከቡ ኢልካ በል ጀምር። ሓርገጽ ከፍሪ ምንቃል እውን ዘይደንጹ ይኮነን መልአ መተዓልልተይ። እቲ መሰረታዊ ሕቶ ግን ከምኡ ኢሉ ኣሎ። እቶም ኣብ ሓፂር ርሕቀት ካብ ማይ ወፃእ እውን እንተኾነ ኣዝዮም ፈጣናት ብዘይ ንሕስያ ስጋ ክበስዕ ዝኽእል ስሑል ኣስናንን ኣዝዩ ሓያል ምንጋጋን ከም ዝውንኑ ዝፍለጡ ኣራዊት ከብሎም ዝኽእል ሓደገኛነት ዘለዎም ሓራግጽ ስለምንታይ ኣብ ዲጋታት ስለምንታይ? ሬድዮ ኤረና መደብ መንስያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንስያት ከመይ ትቕንዩ? ሓሙስ ኮይኑ ንዓኹም ይኾን እዮም ዝብልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጸንሖት። መደብ መንስያት ኣብ ሬድዮ ኤረና። ኣንታ ሓፍተይ ንዕና ባይ ከነዕልል ናብቲ ገምገም ቀላይ። እዛ ደርፊ ኣብ እዝነይ ምስ በጽሐት ስንብድ ኢለ የማነይን ጸጋመይን ክቈጻጸር ፈቲነ። እንተኾነ ግና ትግርኛ ክደርፍ ይኽእል እዩ ዝብሎ ሰብ ኣብ ዓይነይ ኣይኣተወን። ክገዝኦ ዝደለኹ ኣቕሓ ብቕድሚት ክረኽቦ ስለ ዘይከኣልኩ ንውሽጢ ኣቴ ኣብ ሓሳበይ እታ ቐዲመ ሰማዕኳ ደርፊ ከሰላስልን ብውሽጠይ ዜማኣ ኽዚምን ጀሚረ። ኣብዚ ብሰባት ኣዕለቕሊቑ ዘሎ ድኳን እሞ ኸዓ ኩሉ ሰብ ብማስክ ፍርቂ ገጹ ተሸፊኑ ኸሎ መን እዩ ዝብል ሕቶ ኣብ ርእሰይ እናተመላለሰ ኸዓ ዝዓደግክዎ ገዛዕ ሒዘ ናብቲ ድሕሪት ማዕጾ ዝነበረ መኽፈል ሕሳብ ሪጋ ሰሪዐ። ካብቶም ሰራሕተኛታት ካሳ ሓደ ነታ ደርፊ ደጊምዋ ብዘይ ዝኾነ ይኹን ምውልዋል ዕድሚኡ ተቐቢለ ናብኡ ቐሪበ። ብርግጽ እቲ ኣቐዲሙ ዝደረፈ ሰቡን ንሱ እዩ ነይሩ። ነቲ ኣብ ኢደይ ዝሓስክዎ ኣቕሓ ተቐቢሉኒ
እንትኾነ ግን ሕሳብ ኣይሓተተንን ምስቲ ብጎድኑ ዝነበረ መሳርሕቱ ኣነ ብዘይ ሰምዖ ቋንቋ ተዘራሪቡ ነታ ንብረተይ ናብታ ዘምጻእ ኩላ ቦታ መሊስዋ ክሳብ ሽዑ እንታይ ይገብር ከም ዘሎ ድንግርግር ኢሉን እኳ እንተነበረ ንኸሓቶ ዕድል ዝህበን እውን ኣይመስልን ተመሊሱ ወላ ሓንቲ ከይተዛረበኒ ብኢደይ ሒዙኒ ካብቲ ድኳን ወፂና ንዕንዕ ዝሓፍተይ እዛ ኣነስሰርሓሉ ድኳን ማራ እንዲ ክቡር ዓይነይ እንዳረኣየ ከዓ ጓል ዓደይ ክትምልጠጥ ኣይኽእለንን እዩ ናብዚና ኸይበለኒ ሓያለይ ስጉምታት ኬድና ካብ ፈትሰት ይዲኺ ገጹ ናባይ ከየዞረ ሓቲትኒ ካብ ክሰቲ የድልየኒ ነይሩ ድዩ ኣይነበረን ርግፀኛ ከይኮንኩ ሕራይ ኢለዮ ብዙሓት ሰባት ሰላም እብል ካብኡ ተበጊሰ ከዓ ኣብቲ ከባቢ ፍሉጥ ሰብ ምዃኑ ክግምት ክኢለ ማማ ኢሉ ዓዊሉ ብምጽዋዕ ሓንቲ ማክያቶን ሓንቲ ካፕችኖን ክትቦ ንሓንቲ ኣብ መወዳእታ ዕድመ 50ታት ትትርከብ ሰበይቲ ኣዚዝዋ ኣዴ ካብ ዝላ ድያ እናተገረምኩን ምዕራባዊ ዓሌት ዘለዋ ኣደ ክትህልዎ ኣብ ግምት ከየእተኹን ከይሓሰብኩን ዝሓተትኮ ሕቶ እዩ ኢጣልያዊት እያ ናይቲ ዝገዝኡና ናቶም ኮይና ኢና ንስምዖም መስለኒ ኤርትራዊ ኣብ ዘሎ ምስ ሰምዐት ባዕላ መጽያ ተላለያትኒ ኣነ ከዓ ባህ ክብላ ሓንሳብ ማማ ምስ በልኳ ብኡ ገይራ ማማየ ኮይና ሓቂ ሓይሽ በቲ ዕድሚኣ ሳሽንኳ ያደይ ዓባየ እኳ ክትበሃል ተገብኣ ንመጀመርያ እቲ ቢሉ ንውሕ ዝበለ ተዛሪቡኒ እቲ ዝኣዘዞ ዝተውዒ ነገር እታ ማማ ኣቐቢላቶ ኣመስጊንዋ መሪሑኒ ከዓ ቀጺሉ ነቲ ዕሙር ዕዳጋ ሓዲግና ንግዳም ወፂና ኣፍናን ኣፍንጫናን ዝሸፈነ ማስክ የውፃናዮ 2 ደቓይቕ ዝኣክል ምስ ተጓዓዝና ኣብ ኣፍ ደገ ሓደ ሱፐርማርኬት በፂሕና እቲ ዘድልየኒ ካብኡ ክገዝእ ነጊሩኒ ንሱ ሽጋሩ ወሊዑ ኣብ ኣፍ ደገ ሓዲገዮ ንውሽጢ ኣትየ ከምቲ ዝሓሰቦ ብተመጣጣኒ ዋጋ እቲ ዘድልየኒ ንብረት ገዚኤ ምስ ተመለስኩ ሙሉእ ገጹ ተኸፊቱ ሽጋሩኡ ክስሕብ ጸኒሑኒ ኣነ እውን ሙሉእ ገጸይ ከፊተ ናብኡ ቀሪበ ቅይሑ ናብ ጽዕድና ዝኸደ ምልኩዕን ነዊሕን መንእሰይ በዓል ኮርዳት ጸጉሪ እዩ ንላዕልን ቃዕሪረ ኣብዛ ዓዲ ኢኻ ትነብር ኢልዮ መጀመር ዕላል ትክሽጋሩኡ ክተፍእ ዝጊሉ ድሕሪ ምጽናሕ ኣነ ደኣ እዛ ዓዲ ዲኻ እምበርበልኒ እዛ ዓዲ ብፍላይ ከዓ ዛንዳ ባቡር ብዘይ በኣይ እንታይ መሰለት ስለዚ ኣነ ሒዝያ ዘለኹ ንዋዝኡ ኸራጉድ እረ ንዓይ እውን ሎሚ መን ምደረፈለይ ወሲኸሉ መልሰይ ወዛ ጥራሕ ኣይነበረን ሓቂ ነይርዎ እቲ ልስሉስ ድምፁ ብጉዕዞ ጠውሊጉ ንዝወዓለ መንፈሰይ ኣበራቢርዎን ገለ ኣወንታዊ ተስፋ ሂብዎን እዩ በታ ደርፊ ገይሩ ፍቑር ከም ዝሃበኒ ሓሲበ ከዓ ልበይ ምልኣት ተሰሚዕዎ ነይሩ እቶም ኣብቲ ውሽጢ እቲ ዝሰርሓሉ ድኳን ዝነበሩ ሰባት ደርፊ ትግርኛ ዝሰምዑ እንተዝነብሩ እቲ ንዕናባይ ዝብል ዓዳምቐና ሮማንቲክ ቢሎም መገለጽዎ መስለኒ ኣነ ከዓ እቲ ብወዲ ዓደይ ዝረኸብክዎ ኣድህቦን ተገዳስነትን ኣብ ርእሲ ትፈጢሩለይ ዝነበረ ኹርዓት ፍናን መወሰኽክሉ ኣስማትና ኣይተሓታተትናን ዕላልና ግን ደሚቑን ዕምቆት ወሲኽን ነይሩ መዓስ ካብ ኤርትራ ከም ዝተሰደድና ጀሚርና ክሳብ ኣብ ከመይ ኩነታ ኣእምሮን መነባብሮን ንነብር ኣሎና ብስፍሓት ንዕላል ተተሓሒዝናዮ ካልእቲ ሽጋርኡ ኣትኪኹ ምስ ወድአ ካብቲ ቁሪ ክእለ መሪሐዮ ናብቲ ብዕረፍ ባቡር ተመሊስና ኣብ ኣፍ ደገ ስርሑ ምስ በጻሕና ከዓ ስምና ከይተሓታተትናን ብግቡእ ከይተፋነናን ንቦታይ ትወስደኒ ባቡር ኣብኡ ኾይነ ክጽበ ነጊሩኒ ሓዲጉኒ ንስርሑ ተመሊሱ ኣብ ዱሰልዶርፍ እትበሃል ሓንቲ ካብ ከተማታት ጀርመን ኣብ መዕረፍ ባቡር ረኺበዮ ንሱ ኣብቲ መዕረፍ ባቡር ኣብ ዝርከብ ዓብ ድኳን እዩ ዝሰርሕ ኣብታ ዝሓደገኒ ቦታ ቆይመ ነቲ ዝተወቀጠ ግርጻኑ ምስቲ ስሩዕ ደርግስኑ ፈገግ ንኽብል ጥራሕ ዝተፈጥረ ዘምስሎ ግርማ ሞገሱ ኣብ ሓሳበይ ከመላልስ ጀሚረ እቲ ልዕሊ ኩሉ ልበይ ዝማረኸኒ ግን ምቕልሉኒ እዩ ነይሩ ከም ሰብ ምቕልልና ወዲ ተባዕታይ ኣዝዩ ዝማረኸኒ ሰብ እኳ እንትኾንኩ ከምዚ ናይ ዝመንእሰይ ዝገይሩ ዝማረኸኒ ምቕልልና ግን ክሳዕ ዝሓለፈ ሰሙን ኣይገጠመንን ነታ ዝገዛኣለይ ቡን ዝበዝሓ ካፕችኖ ተድልየኒ ከም ዘይነበረት ዘኪረ ንዕድሚኡን ፍቑርን ዝጉሕፍ ዘለኹ ክሳዕ ዝመስለኒ ስክፍ እንዳበልኩ ኣብ እንዳጓሓፈ ኣትየያ ፍሽኽትኡ ኣብ ዓይነይ ሲኢለ ባቡር ተሰቒለ
ኣብ ውሽጢ ተባቡር ሙሉእ ብሙሉእ ሓሳበይ ብዛዕባኡ ጥራሕ ኮይኑ እንከሎ ሃንደበት ካልእ ሓሳብ ቅጅል ኢሉኒ ዳርጋ ኩሉ ግዜ ክበሃል ይከኣል ኣብዚ እዋን እዚ ኣብ ስደት ዝነብሩ ኤርትራውያን ኣብ ቅርዓት ክራኸቡ ሰላም ኣይበሃልን እዮም ዝበሃል ዘረባ ምስማዕ ልሙድ ኮይኑሎ እቲ ሓደ ኤርትራዊ ሰላም ኣይበሃልን ኢና ንሕድሕዱ ዝብል ቅሬታ ኣለዎ ንስኻ ሰላም ትብል ዲኻ ወይ ሰላም ትብል ዲኺ ኢልካ ምስ ተሓትት እቲ መልሲ ጠጠው ይዝኸውን ስለዚ እቲ ዘጋጥም ከመዓልካ ፀሓይ ዘይምወሃብ እምበኣር ከመዓልካ ምባል መን ይጀምሮ ብምባል ሰሰሪቕካ እናተረኣእኻ ተነፋፊሕካ ምሕላፍ እዩ እዚ ኣብ ዳባቡር ዝረኸብኮ ወዲ ነቲ ሒዘዮ ጽናሕኩ ስእሊ ብሙሉእ ደምሲሱለይ መቕለልናን ከመዓልካ ፀሓይን ብመን ይጀምር ኢልካ ተራ ትጸባበየሉ ዘይኮነ ኮንካ ጥራሕ ትርከቦ ጉዳይ እዩ ብቋንቋ ዓድኻ ከመዓልካ ምባሃል መን ይፈልጥ ከምዚ ኣብ ዱሰልዶርፍ ዝረኸብኮ መንእሰይ መንፈሰይ ያሐዲሱ ፍቕሪ ከም ዝስምዓኒ ገይሩ ዝሰደደኒ ድሕሪ ሰላምታ ከምኡ ዓይነት ሙድ ይፈጥር ይኸውን ሓድሽ ማዕበል ኮሮና ዓለም ድሕርቲ ንልዕሊ 2 ዓመት ብሰሪ ኮሮና ቫይረስ ዘስዓቦ ከቢድ ቁጠባውን ፖለቲካውን ሰልሚ ትንፋስ ተረኺቡ ኣብ ዝተባህለሉ እዋን ኦሚክሮን ዝበሃል ሓድሽ ዓይነት ናይ ኮሮና ዘርኢ ዘለዎ ቫይረስ ኣብ ከቢድ ሸቕሎት ኣእትይዎ ኣሎ እዚ ቫይረስ እዚ ንመጀመርያ ዝተራእየሉ ኣብ ደቡብ ኣፍሪቃ ክኸውን እንከሎ መዓልታዊ ግን ናብ ሓያሎ ሃገራት ይልሕም ከም ዘሎ ይንገረሉሎ ሃገራት ኤውሮጳ ናብ ዳግማይ ዕፅዋ ከይመለሳ ስጋኣት ብዙሓት ወገናት እዩ ድኻታት ሃገራት ሓዲካ ልዕሊ ፍርቂ ኣብ ሃገራት ምዕራብ ዝርከቡ ኣህዛብ እቶም ንኮሮና ከጥፍኡ ተባሂሎም ዝተባህዙ ክታበታት ወሲዶሞም እዮም ዝተኸትበ ሰብ በቲ ሕማም ኣይልከፍን ማለት ኣይኮነን እንታይ ደኣ ተጻዋርነት እዩ ዘጥሪ ክብሉ ዝተፈላለዩ ሰሞያ ጥዕና ይሕብሩ ስለዝኾነ ከዓ ነዚ ሓድሽ ዓይነት ቫይረስ ተወሳኺ ክታበት ማለት ነቲ ቅድሚ ሕጂ ዝተወስደ ክታበት ዘሐይል ካልእ ክታበት ከድሊ ከም ዝኽእል ይእመት ኣሎ ኮሮና ቫይረስ ኣብ ቻይና ካብ ዝተራእየሉ ግዜ ጀሚሩ ቅርጹን መልክዑን ክቀያይር ጸኒሑ እዩ ገለ ካብቶም ቅርጾም ዝቐየሩ ሓደስቲ ማዕበላት ኮሮና ደልታን ቤታን እዮም እዚ ደልታ ዝበሃል ማዕበል ኣብ ህንዲ ዝተራእየ ኮይኑ ኣብታ ሃገር ብዘይላቡ ኣማኢታ ሸሓት ህይወት ሰባት ወሲዱ እዩ እዚ በብግዚኡ ክመጽእ ጸንሐ ሓድሽ ማዕበላት ኮሮና ብኸፊል ኣብ ትሕቲ ቁጽጽር እኳ እንተኣተወ እዚ ናይ ደቡብ ኣፍሪቃ ማዕበል ግን ብቐሊል ኣብ ትሕቲ ቁጽጽር ምእታው ፈታኒ ክኸውን ከም ዝኽእል ይግለጽ ብዙሓት ሰባት ኣይተኸትቡን ምኽንያት ዘይመኽተቢኦም ዝተፈላለየ እኳ እንተኾነ እቲ ዝዓበየ ተባሂሉ ዝንገረሉ ግን እንድሕር ተኸቲብካ ተሓምም ኮንካ ንምንታይ ትኽተብ ዝብል እዩ ካብዚ ብዝተፈለዩን ምስ ሃይማኖታት ዝተኣሳስርዎ ሰባት ውሑዳት ኣይኮኑን ካብዞም ዳሕሮት ዝተጠቕሱ ብዙሓት ኤርትራውያን ይርከብዎም ብዙሓት ደቂ ዓድና ብፍላይ ከዓ ኣብ ኤውሮጳ ዘለዉ ንኽታበት ምስ ናይ ሰይጣውንቲ ስራሕ ብምትእስሳር ፈሪሖም ኣለዉ እስኪ በብወገንኩም ከመይ ይመስል ክታበት ተኸቲብኩም ዶ ወላ ይፋልን ዝኸበርኩም ተኸታተልቲ መደብ መንእሰያት ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ ብዘቕረብናልኩም መደባት ዓጊብኩም ከም እትኾኑ እምንቶና እዩ ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤርትራ ንሓድጋኩም ሰናይ ቅነ መደብ መንእሰያት ኣብ ሬድዮ ኤርትራ